سلام تخطاتلتنا هذا القناة كما يكنيكم كما تخونوا لومي نقولنا تتغمنا أرستي هيزر متى يزلخو نايلوما أرستي بزعبة إنرجي إنا قنمهار إنرجي مالت متشب حد سبات كل جزء نخط عوتو نخمهارو سبورت نخجبرو كل نجارات نخجبرو كل جزء حيل اللوم مورال اللوم دليت اللوم أي دخموني مدمه زياتهم هجي إنرجي اللوم يمز بحالو إنرجيتيك بحالو إنرجي زلوم سبات بزو نجار كجبرو خليه ما بيوت كمهارو أب تمرت تقينو نكوس نعون كمهارو كل جزء حيل اللوم أب كالي هيوت سبورت نمكبار مسوات مسحاق موتا مسمر رخاب زد ما بخلهم سبعة تفتوتن نساتهم دما كل جزء حقوساتن عوتاتن يقبروا أبز معقول عالم كنا بركلنا إنرجي نمركاب بزو نجاريز جبر نابنت إنرجي درينكس نقول مالو بعد ريد بول بعد بزحات كالوت إنرجي سالو نعم تستيخا يبرابركا إنرجي بكايز بعد كمو بون شاهي هرب استفل عليه عينتي زلو إنرجي كترغيبك بزح كتسلط كم تغل بروميزات ولكا ناي لومة تمرتنا كاب حدا عبي مصنعتناي هارفارد ميديكال سكول حدا كابتوم عب عالم زتفلتو نزلع على كبر زوهابو يونيفرساتنا عالم زقربه تفتراوي أجبابات إنرجي نمركابينا غنري سلازي كأننا وحكو كابتا نبتك قدامي كفال كوزدك نمبر 1 إنرجي أبي وتنا كلونا وحيلنا يمقبارن زي متكام كلونا تدلينا control your stress and control over work لذي مجمريا ستريس أبي وتنا زلو استفل عليه زي ستريس نقول زلنا تقطي ناي سدراك خون خل ناي كتباك خون خل ناي تمرتك خون خل ناي حدار ناي فقرك خون خل ناي محازوت أركنت استفل عليه كفال خون خلي سلذي إز ستريس كنترول كنجبره كنكيل علينا ستريس بتفتر حماق مالتها يكون جن كنترول تذكرنا سجمالو سلامتها تيلنا stress induced emotions consume huge energy إذا أبي وتنا زلو ستريس أنت زي تقوت أطيرنايو بزح energy يتوصلنا ستريس تلاك كل جزء مزدهم كا تايم عاتيو دقيقة خاتبل energy ناتكا ساكيز قبريبل عيب سلازي أنت كنقبر نخل talking with a friend or a relative مس بيتسب مس حاو مس محازة مزراب كمون ناي حبار ناي جروب ناي عرق محازوت سيركل زخونه ناي نجار مس ممكن تقبر مفتان كمون ناب ثيرابي كيكا سايكوثيرابيست كيلاتات محتات نزا وشتنا زول تطناني جزول ستريس ريليس نغنقبر نخنوصو حجزنا غلي بغلل زباله مس محازخا مس عرقها مس قربهم سبات مس بيتسب قلت وين كاتا وشتقا زولو كتزارب تخيلكا بزح انرجي ابي ودكا سيف كتقبر تخل يبلونا له كاله نزو ستريس ابي ودنا نما ليز تقوموا كيلاتات انت يبلونا له ريلاكسيشن ثيرابيست لايك مديتيشن زبحال ويكا زمس نفسخا صنمبال بزح ميلاتات يزلو قال كابو ميلكا نفسخا كل حسابات كا تقواصيركا سرعه مستنفاس محلاو سرعة مستنفاس نابنت هدئ يزبلك تالاي دما كم كتستنفس كلغا حسابات كاون نابت متنفاس راي كم زوتو كرت قبرو بخمزي 3 دقائق 3 دقائق 5 دقائق نقبر تخيلنا بيوتنا رجوع النات كما تصنع يخلي كمون يوغا زبحال سبورت سيلف هيبنوسيس ويوغا زبحالون أقدر تكنيكات ستريس ناتنا نمقدال زتقمنا يوم يبلونا تخليت كفالنا إذا قداميتنا بدما reduce overworking overtime للعقمخا نجنزب كتب 10 8 ساعات مسرح ساعات بهيوتنا يزقبرلنا سرح ندوموس تراي بلي اللخون إذا انتي كون خل نابنت professional بسرحنا بعيونا نأتهود نقبرن خون خل ناي family كي عرفك الزن التن كتبل كي عرفك 10 5 ساعات هلغلغ مبال كمون ناي social كم زي محبر ديو مرعى ديو قالوا دي وراي هليكا هلغلغ مبال زي أبي ودكا عبي سلامن سترسن يقدل انرجينات كادما يموت وهيو set your priorities لذي اتهم زليو خاب هيوت كلهم سريعكا قد ما تختل عينا يوزد ليكا عينا يقدم كقبر زلو نتيجة زيخا بسرعة ككم قد ما تختل ككم تقومهم ككم سباز هو خازلو زي كونت نعخا كم تقوم زلوهم سريعكا زيخا مسؤول قبر حاجة زد ليكا تخوينو دما حاجة حتى تقولنا زيك قدامي تمغريها كاليتي انرجي كابيزمت كاب نبلعون
ንሰትዮን ድማ ስለዚህ እቲ ንመልዖ ንሰትዮን ኤነርጂ ዝበና ንኤነርጂ ዘደቅሰና ዘሰልችወና ዘድክመና ዘይኮነሲ ኤነርጂ ዝበና ክኾን ኣለዎ እዚኣ ንዓይ ብልክዕ ዝተንከፈትንያ it's very important ንዓውን ጠቕመኩም ትኾን እያ It is better to eat small meals and snacks every few hours than 3 large meals a day. زيادة أكند سلسته عاب قرصي عاب مسح عاب درار بلعكا ما مزبلعكا دما زدخ مكان زسلجوا كان نعشت والحمشت جزي مبلع يبرد energy كبا كايبلون الله تاي مالتي يجي نقول نشتي سنيل كاسات عسرت فرتاديو ولا حنتي سناك كم زي سيريال عينة سناك وطنيل كدما نشتي مساحتي ريسات 4 زخونه مشد دما نشتي نابلعكا مخاد more energy باكا سلامنتاي دما this can reduce your fatigue because your brain needs a steady supply of nutrients ስለዚህ ብዙሕ በንጻሩ ገጅፍ ቁርሲ ገጅፍ مساحه ተበልዒካ ምስ በልዓካ ድኻሚ ዘምጻልካ ምክንያቱ እቲ ሜታቦሊዝም ናትካ ብዙሕ ነገር ክሰርሕ ስለ ዘለዎ ንሽተይ ተይካየ ግን ተረጋጊቱ ኣካላትካ ከብድኻ ንዑ ክሕቅቕ ከሎ ሓንጎልካ ድማ ኣብቲ ዝተወሰነ ሰዓታት ዘድልዮ መዓዛታት ኒውትሪየንትስ ስለ ዝቕበል ዘሎ ሞር ኤነርጂ ኣለዎ ሞር ሓይሊ ኣለዎ ሞር ድሌት ኣለዎ ንክሰርሕ ይብሉና እዚኣ very important ኣነ እንታይ ይገብር ነይረ ከይበልዓኩ ነዊሕ ሰዓታት ይፀንሕ ሽዑ ድማ በቃ ክሳብ ፀግብ በልዕ ስለዚ ብክልቲኡ ጉዳይ ነይረ ሓንጎለይ እኹል ፕሮቲን ኣይረክብን ነይሩ ይኸውን ምናልባት ሽዑ ድማ ምስ ረኸበ ድማ ኦቨር ምስ ወሰደ ድማ ንሜታቦሊዝም ስለዚ እዚኣ ከነስተውዕለላ ኣነ ተማሂረላ ኣለኹ ንስኹም እውን ክትመሃሩላ ትኽእሉ ኤግዛክትሊ ከምዚ ድማ እቲ ትምህርቲ ሓቢርና ክንዓብየሉ ኢለ ዘቕርቦ ካልኣይ eat foods with low glycemic index እንታይ ማለት እዩ እዚ ብዘይገድስ እንታይ ዘለዎ ምግቢ ንኣብነት ግሬንስ ጥረታት ዝተፈላለዩ ዓይነት ጥረታት ሃይ ፋይበር ቬጀቴብልስ ዝበሃሉ ነዚ ቃላት እዚ ብስእሊ ከቕርበልኩም ነይሩ ነዚአን ቃላት እዚአን ኣብ ጉግል ፅሒፍኩም ፒክቸር ድሕሪ ኢልኩማ ብስእሊ ከተርእየኩም እያ እንታይ ምዃኑ ናትስ ዝበሃሉ ኣለዉ ከምኡ ድማ ሄልቲ ኦይል such as ኦሊቭ ኦይል ኣብቲ ትበልዖ ሰላጣ ንኣብነት ኦሊቭ ኦይል ወይ ኣብቲ ትበልዖ ምግቢ ብኦሊቭ ኦይል ተተሰሪሑ ድማ ሞር እዚ እቲ important fats ንሓንጎልና ንኤነርጂ ክረክብ ዝሕግዝዎ ነገራት ስለ ዝኾኑ እዚ እውን ብምሉእ እዚ ብዝረኩም ዘለኹ ኣብ ጎግል እትይኹም ፒክቸር እንድሕር ኢልኩሞ ብስእሊ ክበኩም ይኽእል እዩ ቅድሚ ሕጂ እውን ካልእ ቪድዮ ገይረ ኣለኹ ንሓንጎልና ክጠቕመና ዝኽእል ምግቢ ኢለ ድለይዋ ሳውን እዚኣ እውን ክገብረልኩም ክፍትን እየ ሳልሰይቲ ድሪንክ ዋተር ኦፍ ኮርስ ኣካላትና ልዕሊ 70 ሚእታዊት ብማይ ዝቖመ እዩ ስለዚ እቲ ዝሓሰረ ሪሶርስ ኣብ ዓለም ወይ ከዓ ባህርያዊ ሃብቲ ማይ እዩ ልዕሊ ማንም ድማ ጥቕሚ ኣለዎ ስለዚ እንታይ ይብለና ኣሎ if your body is short of fluids one of the first signs is feeling fatigue ኣካላትና እኹል ማይ እንተዘይብሉ ኩሉ ግዜ ድኻሚ ዝስምዓና ቀዳማይ ምልክት ናቱ እዩ ብዙሕ ካልእ ፀገማት ኣለዎ ተቐዳመይቲ ፀገም ድማ ድኻሚ ይስምዓና ስለዚ ብዙሕ ማይ ምስታይ ነቲ ኣካላትና ዘድልዮ ስለ ትቦ ዘለኻ ኣክቲቭ ኤነርጂ ንክህልዎ ትሕግዞ ኣለኻ ማለት እዩ ንቐፅል ሳልሰይቲ ማኔጅ ዮር ስሊፕ ኤነርጂ ክንብል ከለና ወይ ሓይሊ ንክንሰርሕ ክንብል ከለና ዘይምስልቻው ትኽስ ምባል ምውጋድ ማለት እዩ ኣብዚኣ እውን ኣገዳሲት ነጥቢ እየ ረኺበ ስለዚ ምስትውዓል ተድልያ እዚኣ እውን if you think you may be sleep deprived try getting less sleep ገለገለ ሰባት ምናልባት ድቃስ ይውሕደኒ እናበልና ክንደይ ሰዓታት ንድቅስ ግን ኣይንፈልጥና 8 9 10 ሰዓት ሓደ ግዜ ካብ ዓራት ክትንስእ ከለካ ዘትክመካ እኹል ድቃስ ስለ ዝደቀስካ ደይኮነስ ልዕሊ ዓቕምኻ ኣብ ዓራት ስለ ዝሃለኻን ስለ ዝነበርካን ልዕሊ ዓቕምና ስለ ዝደቀስናን ድኻም ይፈጥረልና ድቃስ ካብቲ ዝግባአና ምስ ሓለፈ ድኻም ዝፈጥረልና ዕረፍቲ ይኮነን ዝፈጥረልና እዚኣ ከይትርስዕዋ very important እያ እዚኣ ብኸመይ ከዝኣኽለና ድቃስ ንርኢ ይብለና ኣሎ ኣብዚኣ ምኽሪ ይቦምና ኣሎ determining how much sleep you actually need can reduce the time you spend in bed not sleeping ልክ ንኣካላትና ዘድልዮ ኤነርጂ ንክረክብ ዘድልዮ ዓቐን ናይ ድቃስ ምፍላጥ ማለት ኣብቲ ዓራት ነጥፍኦ ብዙሕ ሰዓታት ምውጋድ ስለ ዝኾነ በቲ ሓደ ግዜ ንኸስብ በቲ ሓደ ድማ ኣብቲ ዓራት ንህልወሉ ግዜ ዓሚቕ ድቃስ ዘዕርፈና ድቃስ ከም ንረክብ ይገብረና ይብለና ኣሎ ስለዚ ብኸመይ ንፈልጦ ተይልናኻ in order to fall asleep easier and more restful sleep try this ስለዚ ሓደ ዓሚቕ ድቃስን ቅልጥፍ ኢሉ ድማ ድቃስ ክመፀና እዚአን 4 ነጥብታት ክንርኢና number 1 avoid daytime naps ናይ ቀትሪ ሓፂር ድቃስ ኢለይዎ ይብለና ኣሎ yes ኣብ ገለገለ
ምናልባት ከይደቀስካ ሓዲርካ ተፅንዕ እንተደሊኻ ንእሽተይ ክድቅስ ሃለካ ይብልዮም ግን ቀፃሊ ናይ ቀትሪ ድቃስ ነቲ ናይ ምሸት ድቃስ ቁርብ ይትንክፎ የዳኽሞ ይብሉ ስለዚ ናይ ቀትሪ ድቃስ ተተኻይሉ ኣወግድዎ ይብሉና number 2 the first night go to bed later than normal and get just 4 hours of sleep እንታይ ትፍትኑ ቀዳመይቲ ለይቲ ይብሉና ኣለዉ ሓደ መዓልቲ ወሲድካ ማለት እዩ ንኣብነት ሰዓት 10 ናይ ምሸት እንድሕር ኮይኑ ናይ ድቃስ ግዜ ሰዓት 11 ትኸይድ ወይ ፋዶስ ትኸይድ እንተኾነ ግን 4 ሰዓት ደቂስካ ጥራይ ትትንስ እዚ ስለምንታይ ክንሪአና 4 ሰዓት ናይ ለይቲ ድቃስ ምስ ደቀስካ ትትንስ ይብሉና ኣለዉ ድቃስ ከይፀገብካ ማለት እዩ ድሕሪኡ እንታይ ትገብር if you feel that you sleep well during the 4 hours period add 15 to 30 minutes of sleep the next night and keep adding 4 ሰዓት ምስ ደቀስካ ደንጊኻ ደቂስካ 4 ሰዓት ደቂስካ ተተበራቢርካ እሞ ኣብተን 4 ሰዓት ዓሚቕ ድቃስ ከም ዝደቀስካ ኮይኑ ተሰሚዕካ እንታይ ማለት እዩ ኣካላትና ኣብዘን 4 ሰዓታት እቲ ዝለዓለ ድቃስ ከም ዝረክብ ርኢና ኣለና እንታይ ይብሉ ብዙሓት ኣብ መንጎ 10 ወይ ኣብ መንጎ 11 ሰዓት 2 ዘሎ እቲ ኣካላትና ዝበለፀ ድቃስ ይረክብ ሰዓት 10 ናይ ምሸት ማለት እዩ ሰዓት 10 ናይ ምሸት ደቂስካ ሰዓት 4 ክትንስእ ቶም ዝበለፁን ቶም ዝነቁሑን ሰባት ዝጥቀምሉ ሜላ እዩ ምክንያቱ ኣብ መንጎ 10 ኣብ መንጎ ክልተን እቲ ዝበለፀ ድቃስ ንኣካላትና ውይ ዘሎ ድሕሪኡ ካብዛ ንላዕሊ ደንጉና ተደቂስና ደንጉና ተተንሲና ሕማቕ ማለት ኣይኮንኩን ግን እቲ ዝበለፀ ብዘይ ረበሻ ንድቅሰሉ እዘን 4 ሰዓታት እየን ድሕሪኡ ነዘን 4 ሰዓት ንሰተንካ እንታይ ይብሉና ኣለዉ እንድሕሪ ጥዒምካ 10 ደቂቕ ፍርቂ ሰዓት 4 ደቂቕ ሰዓት ነወሳካ ቀፅል ምክንያቱ ድሕሪኡ ኣትሊስት ትሪኦ ኣለኻ ዓሚቕ ድቃስ ክንደይ ምዃኑ ኣብ ክንደይ ከም ዝጠክብ ድማ ትርኢ ማለት እዩ ይብሉና ራብዒቲ avoid smoking and alcohol ሽጋራን መስተን ሕማቕ እዩ ኩሉ ግዜ ኢኹም ትሰምዕዎ ዘለኹም እዚ ቃል እዚ ኣብ ኤነርጂ ሌቨል ናትና ግን ምናልባት ሰሚዕናዮን ኣስተውዒልናሉን ኣይንፈልጥና ሽጋራ ንርአ ሽጋራ ንጥዕናኻ ሕማቕ እዩ ዘርከበ ይዛረባ ባት ናይ ሽጋራ ቀንዲ ፀገም ኣብ ኤነርጂ ሌቨል ናትካ እዩ ኣብ ድቃስ ናትካ እውን እዩ እንታይ ይብለና ኣሎ it drains your energy by causing insomnia እንታይ ገብረካ ሽጋራ ነቲ ናትካ ኤነርጂ ኩሉ ግዜ ከተተንፍስ ከለኻ ሻለው ዝኾነ እስትንፋስ ይፈጥረልካ እሞ ነቲ ኤነርጂ ናትካሲ ኣብ ዘይከውን ከም ዝጠፍእ ይገብሮ ካልኣይ ድማ ኩሉ ግዜ ከም ትነቃቃሕ ስለ ዝገብረካ ዓሚቕ ድቃስ ከም ዘይትድቅስ ስለ ዝገብረካ እንታይ ገብረካ እቲ ድሕሪኡ ዘሎ መዓልቲ ኤነርጂ ናትካ ድሬይንድ እዩ ምክንያቱ ፅቡቅ ደቂስካ ተተንሲኻ ብዙሕ ኤነርጂ ሒዝካ ኢኻ ትትንስእ ዓሚቕ ድቃስ ከይደቀስካ እንድሕር ደቂስካ ተንሲኻ ግን ሻለው ዝኾነ ድቃስ ስለ ዝኾነ ኤነርጂ ናትካ ይጎድል ስለዚ ብክልቲኡ ሃስየካ በቲ ሓደ ድቃስ ከም ዘይመፀካ ብምግባር ወይ ፎኩስ ድቃስ በቲ ካልኣይ ድማ ወልፊ ስለ ዘለካ ኣብ ገለ ፖይንት ናይቲ ወልፊ ሽጋራ ንክትብል ንክትንስእ የገድደካ ብክልቲኡ ካብ ድቃስን ካብ ኤነርጂን ይሃስየካ ማለት እዩ number 2 ካልእ ድማ ብኸመይ ዝሰርሖ ነዚ እንተኢልና it speeds the heart rate ናይ ድኻም ቅልጡፍ ዝኾነ ህርመት ናይ ልቢ raises blood pressure ደም እውን ክገብር ይኽእል and ዳቐንዲ ድማ stimulates brain waves activity associated with wakefulness making it harder to sleep ስለዚ እንታይ ድማ ይገብር ከምዚ ሽጋራ ስቲሙላንት ወይ ከዓ ዘነቃቅሕ ዓይነት ነገር ኣለዎ እሱ ድማ ነቲ ሓንጎልና እንታይ ይገብሮ ከም ዝነቅሕ ይገብሮ ክንዲ ዝድቅስ ከም ዝነቅሕ ይገብሮ ምስ ነቃሕካ ኸ ኤነርጂ ከም ዘይብልካ ትኸውን ማለት እዩ ስለዚ ኣብ ኣውን ይሃስየካ ኣልኮል ድማ ከምኡ ኣልኮል ሕጂ ኣብዚ እንታይ ዝብሉ ዘለዉ ግዜ ቀትሪ ድሕሪ ምሳሕ ድዩ ሰዓት 5 ድዩ ገለ ብፍላይ ድሕሪኡ ስራሕ ክሰርሕ ድሕሪ ኮይንካ ኣልኮል ልክዕ ንሓንጎልካ ዘደቅስን ናይ ሪላክስ ዝገብር መንፈስ ስለ ዘለዎ ውፅኢታዊ ስራሕ ንኸይትሰርሕ ይኽልክለካ ኤነርጂ ናትካ ይበልዖ ማለት እዩ ስለዚ ኣልኮል እውን ብፍላይ ኣገዳሲ ስራሕ ንገብር ኣብ ንሓስበሉ ክንጥንቀቐሉ ይላበውና እታ ናይ መወዳእታ ድማ ኤክሰርሳይዝ ስፖርት ኤን ካፌ ስለዚ ስፖርት ኣሎ በቲ ሓደ ተወሳኺ ድማ ቡን እውን ክንርኢና ማለት እዩ exercise almost guarantees sound sleep እዚ ክንደይ ግዜ ኢልና ኢና ስፖርት ቀዳማይ መረጋገፅ ኣለካ ፅቡቅ ድቃስ ከም ትድቅስ ደኺምካ ብስፖርት ተርሂዝካ ምሸት ፅቡቅ ድቃስ you will have it no problem it gives your cells more energy to burn and circulate oxygen ተገብረና ስፖርት ንዋህዮታትና ብዙሕ ሓይሊ ሂቦም እዚ ድማ ከምኡ ድማ ኦክሲጅን ፓምፕ ኮይኑ ኣብ ኣካላትና ወይ ኣብቲ ደምና ኣብቲ ዋህያታትና ሰርኩሌት ከም ዝገብር ይገብር ይብሉና it causes your body to release stress hormones that
in modest amounts can make you feel energized. እዚ ድማ ስትረስ ሆርሞንስ ድማ ብብዙሕ ዘይኮነስ ብምጡን ነገር ንምንታይ ድማ ይጠቕመና ኣካላትና ኤነርጃይዝድ ንክኸውን ከምኡ ረሊስ ሓንጎልና ከምኡ ከም ዝገብር ይገብሮ ማለት ነቲ ኣካላትና ሶሪ your body to release stress hormones which can feel you energized. እዚ ድማ ስፖርት ንብሎ ዘለና ድማ ናይ 5 ሰዓት ናይ 10 ሰዓት ጅም ዘይኮን ኣጋኒኒ ናይ ሰዓት 2 ሰዓት ዘይኮነ ዋላ ናይ ፍርቂ ሰዓት ወክውን ንኽልትያ ከምዚ ዓይነት ነገር ንኽትፈጥር ይብሉና ኣሎ ስለዚ ዋላ ንእሽተይ ወክ መዓልታዊ ምግባር ከም ስፖርት እዩ ዝቁፀር ይብሉና ታናይ መወዳእታ ድማ ቡን caffeine does help increase alertness and can help you sharpen your mind. ቡን ድማ በብዙሕ መጽናዕቲ ከም ዝበሃል እዚ እውን ሓደ ዓቢ መጽናዕቲ ናይ ሃርቫርድ ሜዲካል ስኩል እዩ ቡን ንኣካላትና የነቃቅሖ ከምኡ ድማ ሓንጎልና ፍጥን ከም ዝብል ቆብ ከም ዘብል ይገብሮ ይብሉና ኣለዎ ግን ነሰብለላ ኣለና it can cause insomnia ብኣገባብን ብዓቐንን ተዘይሰቲናዮ ቡን ድማ ድቃስ ክኸልአና ክእል ድቃስ ምስኣን ድማ ኤነርጂናትና ከም ዝጎድል ሓንጎልና ድማ ኣብ ስርሑ ከም ዝደክም ይገብሮ እዩ ማስ ክኸውን ከሎ ብዝሕ ቡን ነዘውትር ተኮይና 5 6 10 ሰቲ ተኮይና ምናልባት ማለት እዩ ልዕልዩ ድማ ድሕሪ ሰዓት 2 ናይ ቀትሪ ብዙሕ ቡን ምስታይ ኣብቲ ድቃስ ናትካ ሻማ ክኣቱ ትኽእል ስለዚ ቡን ትሰትዮ ብንግሆ ክኸውን ከሎ ዝያዳ ውፅኢት ይህልዎ ይብሉና እዘን 5 ነጥብታት ተሪኢኹመን ኩለን ቀለልትን ንክንገብረን ንኸሊና ድማ እሳተን ድማ ኤነርጂ ክባናየን ኤነርጂናትና ድማ ኣብ ሂወትና ኩሉ ትክንበፅሖ እንደሊ ክንገብረን እንደሊ ንክንገብር ሓይሊ ክህልወና እዩ እቶም መጀመርያ ኣብዚ ቻነል ትመፁ ዘለኹም ጂድራር ብዙሕ መሃርን ለዋጥን ኣብ ኩሉ ፅላት ናይ ሂወት ካብ ዝተፈላለዩ ክኢላታት ዝመፀ ኣነ ድማ ናባኹም ሸር ዝገብሮ ትምህርቲ ሎሞ ክትመሃሩሉን ክትዓብዩሉን ትኽእሉ ኣነ ንስኹምን ማለት እዩ እቶም ከም ወትሩ እናተምሃርኩም ተዓብዩ ድማ ቀፅልዎ ፍልጠት ኣይፅገብን እዩ መወዳእታ እውን የብሉን ዕቤት ድማ ቀንዲ ዘድልየና ንዓና ነዞም ሓበሻ ኣብ ስደት ዘለና ንኹን ኣብ ዓዲ ዘለና ፍልጠት ቀንዲ ዘድልየና ድሕሪ ምባል ከም ወትሩ ደስ ዝበለኩም ወይ ትውስኹሉ እንተሎ ኣብ ኮሜንት ክፅበየኩም እየ እዚኣ ንሓውኹም ንሓፍትኩም ትጠቅም እያ እንተኢልኩማ ፕሊዝ ሼር ኢት ላይክ ግበርዋ እናበልኩ ናይ ሎሚ ትምህርቲ ኣብዚ ወዲየ ኣለኹ ኣብ ካልእ ክሳብ ንራኸብ ድሓን ቀኒ ይብለኩም ሰላሙ ቻው